ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 59 ክፋል። ማናጀር ኣርየል ኣተኲሩ ናብኣ ብምጥማት ክልተ ግዜ ሓሲባ ንኽትዛረብ ኣዘኻኸራ። ድሕሪ ቁሩብ ምሕሳብ እቲ ኣብ ውሽጣ ዘሎ ስምዒት ከይጋነነት ክትዛረብ ወሰነት። ኣብቲ ናይ ኣማ ዕድመ ምስ በጻሕኩ ልዕሊኣ ዕውትቲ ሰብ ከም ዝኸውን ርግጸኛ እየ። ድሕሪ ቃላታ ብቐጥታ ኣብ እግሪ እቲ ቲቪ ሓደ ጽሑፍ ተጻሕፈ። ንእሽተይ ኣማ ነታ ቀንዲ ትፍክረላ፣ ብርእሰ ተኣማንነት ንሳ ከም ትበልጽ ትዛረብ። ከምኡ እውን እታ ንእሽቶ ነታ ቀንዲ ኣብ ዝሓጸረ ግዜ ሓድሽ ዘፈርማ ካምፓኒ ንኽትረክብ ሰናይ ትምኒታ ትምነየላ። ሊዛ ነዚ ጽሑፍ ምስ ረኣየቶ ሓረቐት። እንተኾነ ኣማ ኢዳ ሰዲዳ ኣዝሓለታን ሓተተታን። ማዕረ ክንደይ ኢኺ ብቐሊል ነገር ትሓርቂ? እሞ ሊዛ ክትዛረብ ምስ ጀመረት ኣማ ደው ኣበለታ። ከምዚ ዝሓረቅክዮ ሓሪቕና ክንምልሰላ እሞ ከም ትምኒታ ብዝናና ተረባሒት ንኽትከውን እዩ ዕላማ። ስለዚ ሕልማ ክተስምርላ ትደሊ ዲኺ? ሊዛ እንታይ ኢላ ከም ትምልሰላ ጠፍኣ። ጓል 16 ዓመት ቆልዓ ከምዚ ኢላ ትዛረብ እንተላ፣ ሰባት ከም ተመኩሮ ዘይብላ ሰብ ብዙሕ ኣይክግደሱላን እዮም። ኣነ ምስ ዝዛረብ ግን እቲ ኣርእስቲ ካልእ እዩ። እቲ ንዓይ ዘርብሕ ንዓኣ እዝኒ ከይሃብኩ ካልእ ጉዳያተይ ምስ ዘሳልጥ እዩ። ኣማ ንቓላት ኣርየል በቲ ኣወንታዊ መዳዩ ስለ ዝረኣየቶ እንተዘይኮይኑ ጽቡቕ ከም ዘይሓሰበት ትርድኦ እያ። እንተ ደኣ ሓደ ሰብ ዝናኣ ተጠቂሙ ንኽዓቢ ይቃለስ እንተሎ ኣብዚ ኢንዳስትሪ ዋጋ ዘለዋ ሰብ ምዃና ከም ዘዘኻኽራ ዘሎ ገይራ እያ ከም መርትዖ ትሓስቦ። ብዘይብኡ ኤች ወርልድ ንውዕላ ኣብ ዝሓጸረ መዓልታት ወግዓዊ ክገብርዎ እዮም። ስለዚ እንታይ ኮይነ ኢላ እያ እሞ ሃፈጽፈጽ ክትብል። ኣብታ ምሸት ኤሪክ ኣብ ስራሕ ኣምስዩ ንገዛ ምስ ተመልሰ ኣማ ንዕኡ ንኽትጽበ ኣብ ሳሎን ተጎንብያ ረኣያ። ብውሽጡ ሕማቕ ተሰምዖ። ስለምንታይ ኣብ መደቀሲ ክፍሊ ኣብ ዓራት ዘይደቀስኪ? ኣማ ኮፍ ኢላ ርእሳ እናነቕነቐት ተዛረበት። እንተ ደኣ ቅድሜኻ ገዛ ኣትየ፣ ኩሉ ግዜ ንቤትና እንቋዕ ብሰላም ተመለስካ ንኽብለካ ክጽበየካ እየ። ጽባሕ ናይ ምሸት ምርኢት ናይ ፋሽን ኣለኒ። ስለዚ ጽባሕ ቀዲመካ ክኣቱ ዘሎ ተኽእሎታት ጸቢብ ብምዃኑ፣ ነዛ ናይ ሎሚ ዕድል ክጥቀመላ ደልየ። ኤሪክ ኣብ ጎና ኮፍ ድሕሪ ምባሉ፣ ንርእሳ ኣብ ሰለፎ ኣመዓራርዩ ኮፍ ኣበሎ። ብዙሕ ኣይትሰከፊ። ጽባሕ ናይ ምሸት ኣነ እውን ክንደየናይ ቀልጢፈ ኣብ ገዛ ከይህሉ። ኣማ ብምልክት ሕቶ ጠመተቶ። ጽባሕ ናይ ምሸት ናጻ እየ ዘለኹ። ስለዚ ናብቲ ናይ ሰበይተይ ምርኢት ንኽሪኣ ክኸይድ እየ። ናይ ብሓቅኻ ዲኻ? ብታሕጓስ ገጻን ክምስተኣን ደመቑ። ወላ ደኣ ንውሑዳት ደቓይቕ ኣብ መድረኽ ክትረአ ትኹን እምበር፣ ነተን ደቓይቕ ኤሪክ ብኣካል እንተርእይዋ ሓጎሳ ወሰን ኣይክህልዎን እዩ። ግድን ከኣ እምበር። ሃዲኡ መለሰላን ደኒኑ ነቲ ሮዛዊ ከንፈራ ሰዓሞን። እቲ ሽግር ግን ምስ ደነነ ንኸናፍራ ክንዲ ዝሰዓሞም እንተሰዓሞም ምዕጋቦም እዩ ስኢኑ። እቶም ትገብርዮም ንዓኺ ዘሐጉሱ ጥራሕ ይኹን እምበር፣ ኩሉ ግዜ ኣብ ጎንኺ ክህልወልኪ እየ። ነዚ ንምግባሩ ንዓይ ቀሊል እዩ። ድሕሪ ቃላት ኤሪክ ምስማዓ ኣማ ደስ ኢልዋ ክምስ በለት። ሓቁ እዩ፣ ሓሰበት። ንዓና እቲ ዝቐለለ እዩ። ኩሉ ግዜ ንኽደጋገፉ ብሓደ ክህልዉ እዮም። እቲ ሓደ ነቲ ሓደ መሰረታዊ ድሌታቱ እንታይ እዩ ኣርጢቦም እዮም ዝፋለጡ። ስለዚ ብድሱት መንፈስ ንኽተሓጓጎሱን ክደጋገፉን ንድሕሪት ዘጠምት ምኽንያት የብሎምን። በሊዕኺ ዶ? ሓተታ። ኣማ ብርእሳ ናይ ኣሉታ ምልክት ገበረት። ነታ ሰራሕተኛ ቀልጢፋ ድራር ንኸተዳልወልና ክነግራ እየ። ጽባሕ ስራሕ ብምዃንኪ ቀልጢፍኪ ክትድቅሲ ኣለኪ። ኤሪክ ካብቲ ዝነበረቶ ሓፍ ኣቢሉ ኣብ ሕቑፉ ኣእተዋ። እቲ ምርኢት ጽባሕ ናይ ምሸት እምበር ናይ ንግሆ ኣይኮነን። ዘየሻቕል ኣይሻቕልካ። ናብ ሻወር ደፍኣቶ። ኪተሓጸብ፣ ክሳብ ትሕጸብ ስልጥቲ ድራር ኣዳልየ ክጸንሕ እየ። ኤሪክ ኣብ ቅድሚ ኣማ ሓውሲ ኣገልጋሊ እዩ ዝቕየር። ካብ ፍቓዳ ወጻኢ ንኽኸይድ ዓቕሚ የብሉን። ወላ ደኣ ኣይእበያ እምበር ሻቕሎቱ ካብ ምክፋል ግን ዓዲ ኣይወዓለን። እናሰራሕኺ ንቆርበትኪ ዝኾነ ከየጋጥሞ ጥንቅቕ በልሉ ኢኺ። ሚስተር ሮበርት፣ ከም ሓንቲ ህጻን እምበር ሓሲብካኒ? ግደፍ እባ፣ ካብ ናይ ሓንቲ ሓላፍነታዊትን ሕጉስትን በዓልቲ ቤት ህይወት ምስትምቓር ኣይተኣግደኒ። ኤሪክ ኢዱ ሃበ። ንኻልኦት ከም ሓንቲ ልዕሊ ዕድሚኣ ዝበሰለት ኮይና ክትስምዖም ትኽእል እያ። ንዕኡ ግን ከም ህጻን ከሐንቅቓ እዩ ዝደሊ። ኣብ መወዳእትኡ ኣማራጺ ስኢኑ ትእዛዛ ንኸኽብር ተኽኢሉ ናብ ቦታ ሻወር ከደ። ድሕሪ ቀልጢፉ ነብሱ ተሓጺቡ ፍኹስኩስ ኢልዎ ናብ ቦታ መኣዲ ምኻዱ ዝተፈላለየ ፈኮስቲ ምግቢ ተዳልዮም ጸንሕዎ፣ ከም ኣሕምልትን ፓስታን ዝኣመሰሉ። ኣማ ክመጽእ ምስ ረኣየቶ ኩርሲ ስሒባ ኮፍ ንኽብል ምልክት ገበረትሉ። ልቢ ኤሪክ ብሓጎስ ዘቕበበት። ወላ ደኣ እዚ ዝኾነ ሰብ ክገብሮ ዝኽእል ይኹን፣ ካብ ኣማ ብምንባሩ ግን መዐቀኒ ዘይብሉ ክብረት እዩ። ክንዲ ዝሃለዋ ሓይሊ ኮነ ስልጣን ይሃልዎ፣ ምስዚ እታ ዘፍቅራ ሰብ ዝቐረበትሉ ድራር ኣየወዳድሮን እዩ። ኣይፈተኻዮን ዲኻ? ደሪቑ ምስ ረኣየቶ ሓተተቶ። ኤሪክ ርእሱ ነቕኒቑ ኮፍ ኢሉ ብዘይ መልሲ ክሳብ ዝጸግብ ክበልዕ ጀመረ። ኣማ ኣብ ጎኑ ኮፍ በለትን ተዛረበትን። ካብ ስራሕ ወጻኢ ዝኾነ ፍልይ ዝበለ ነገር ብተደጋጋሚ ከተዘውትር ኣይረኣኹኻን። ኣብ ትርፊ ግዜኻ ብምንታይ ኢኻ ክትዛነ ትደሊ? ምናልባት ግዜ እንተረኺበ ሓንቲ ምልእቲ ፊልም ይውድእ እየ። ኤሪክ መለሰ። ጽቡቕ እሞ፣ ድሕሪ ድራር ብሓደ ኮይና ፊልም ክንርኢ ኢና። ኣማ ሓሳብ ኣቕረበት። እቲ ጽቡቕ ነገር ናይ ፊልሚ፣ ወላ ኣብ ገዛኻ ኮይንካ ኢኻ መቺኡካ ብፊልሚ ክትዘናጋዕ ትኽእል። ጸገም የለን። እንተኾነ፣ ቅድሚ ክንርኢ ምጅማርና መጠንቀቕታ ኣለኒ። እቶም ንዓይ ዘዘናግዑኒ ዓይነት ፊልምታት ንዓኺ ዘሰልችዉ ክኾኑ ይኽእሉ እዮም። ጥራሕ ብሓደ ንርአ እምበር ዘገድስ ኣይኮነን። ንዝኾነ ነገር ቀልጢፍካ ናይ ምርዓሞም ክእለት ኣለዋ። ኣቐዲሙ ኣብቶም የሐግስዎ እዮም ትብሎም ነገራት ብሓጎስ ከሰንያ ምዃኑ ነጊርዋ እዩ። ንሳ እውን ዝያዳ ክትርድኦን ኣብቶም ዘሐጉስዎ ነገራት ከተሰንዮን ባህጋ እዩ። ድሕሪ ድራር ከም ቃሎም ሓቢሮም ፊልም ክርእዩ ጀመሩ። ኤሪክ ኣማ ሰልችዋ ቀልጢፋ ክትድቅስ እዩ ነይሩ ትጽቢቱ። እንተኾነ ኩሉ በንጻሩ ኮይንዎ። ተገዲሳ እያ ማዕረ ማዕሪኡ ነታ ፊልም ተስተማቕራ ነይራ። ኪኒኡ ብዛዕባ እታ ፊልም ነጥብታት እናልዐሉ ንኸዕልሉ እያ ደሪኻቶ። ኣብ ሒደት እንተዘይኮይኑ ኣብቲ ዝበዝሐ ሓደ ርድኢት እዩ ነይርዎም። ኣብ መወዳእትኡ እታ ፊልሚ ተወሳኺ ምንጪ ሕጉስ ስምዒታቶም ኮነት። ንጽባሒቱ ንግሆ ኣማ ካብ ድቃሳ ከይተበራበረት ቻርሎት ደወለትላ። ከመይ ሓዲርካ ኣማ? ንሎሚ ከመይ ተዳሊኽላ ኣለኺ? ድቃስ ኣይጸገብኩን ኣለኹ ሚስ ጋርሽያ። ብቐጥታ ናብ መደወሊኺ እባ እተዊ። ኣማ ኣብ መንጎ ድቃሳ ኮለል ኣይተራእያን። ቻርሎት ከምቲ ዝተባህለቶ ገበረት። ንኤሪኣድኒ ናብቲ ናይ ሎሚ ሪያሊቲ ሾው ነተን ዝመረጸተን ሓደሽቲ ሞዴላት ካብ ሰብ ተመክሮ ንኽመሃራ ሒዛተን ንኽትመጽእ ነጊረያ ኣለኹ። ስለዚ ምናልባት ጎፍ እንተተባሂልክን ንኸይሕድሰኪ እየ ንኽነግረኪ ዝድውለልኪ ዘለኹ። ንዘረባ ቻርሎት ዝሰምዐት ኣማ እቲ ዕላማ ተረድኣ። ገለ ውሑድ ሕነ እትፈድየሉ ህሞት ክትፈጥረላ ስለ ዝደለየት እያ። ምኽንያቱ እተን ኤሪኣድኒ ዝመረጸተን ሞዴላት ካብ ኣማን ካልኦትን እየን ክመሃራ። ኣማ ቅድሚ ምምላሳ ንቑሩብ ጸጥ በለት። ሚስ ጋርሽያ፣ ምናልባት ኤሪኣድኒ ስምዒታ ምቁጽጻር ስኢና ዕግርግር እንተዘይገይራ ብወገነይ ዘሰክፋ ይሃልኺ። ኮነ ኢለ እዚ ዕድል ካብ ፈጠርኩልኪ ብኸመይ ትሕዝዮ ንዓኺ ዝምልከት። ቻርሎት ተዛረበት። ግብረ መልሲ ቻርሎት ንሳ እውን በቲ ኤሪኣድኒ ኣብ ልዕሊኣ ዘርኣየቶ ንዕቀት ተቖጢዓ ከም ዘላ ዘመልክት እዩ። ልዕሊ ማንም እያ ንኤሪኣድኒ ተስፋ ቆሪጻ ክትሪኣ ትደሊ ዘላ። እዚ ንኽኸውን ኣብ ኤች ወርልድ ልዕሊኣ ከቃለጥፎ ዝኽእል ሰብ የለን። ኩሉ ነገር ንኣማ ብዘይ ዝኾነ ሕልኽለኽ ልዕልናኣ ከተርእያ መድረኽ ካብ ኣዳለወትላ ብሓንቲ ወንጨፍ ንኽልተ ዑፍ ከም ትሃርም ዘላ እዩ። በቲ ሓደ ኣማ ሕንኣ ንኽትመልስ ሓለፋ ትገብረላ ኣላ። በቲ ካልእ ንኤሪኣድኒ ብኢዳ ትቐጽዓ ኣላ። ንምንታይ ነዚ ዕድል ናብ ረብሓና? ቻርሎት ሓሳብ ከተቕርብ ጀመረት። ኣማ መሳርሒ ካልኦት ትኸውን ዘላ ኮይኑ ስለ ዝተሰምዓ ሕሉፋ ዘኪራ ጽልኣት ሓደራ። ናታን ንንውሕ ዝበለ ዓመታት እኹልን ትሩፉን ገይሩ ተጠቂሙላ እዩ። ዘሰክፋ ይሃልኺ ሚስ ጋርሽያ። ጣልቃ ኣትያ ክትዛረብ ጀመረት። እንታይ ክገብር ከም ዘለኒ ይፈልጥ እየ። ቻርሎት ብመልሲ ኣማ ኣይሓረቐትን። እኮ ደኣ ገለ ዕግበት ተሰምዓ። ምኽንያቱ ኣማ መዓስ ተጠቅዕን ተዘልቕን ትፈልጥ ሰብ እያ። ወላ ደኣ ንደገ ኣይተውፅኣዮ እምበር ንኣማ ከተፈርማ ብምኽኣላ ብውሽጢ ሓጎስ ይስምዓ ነበረ። ብወገና ኣማ ኣብ ሪያሊቲ ሾው ቀዳምነት ሰሪዓቱ ዘላ ብሉጽ ብቕዓት ንምርኣይ እዩ። ተስፋ ይገብር ኤሪኣድኒ ዘይሕሰብ ከይተሓስብ። ኣማ ብውሽጣ ሓሰበት። ኣብ ሰዓታት ድሕሪ ቀትሪ እቲ ምርኢት ዝጅመረሉ ሰዓት ገና ብምንባሩ ንሊዛ ናብ ኮላይዶስኮፕ ንኽትወስዳ ሓበረታ። መደብ ክሳብ ዘይብላ ኤሪክ ስርሑ ምስ ወድአ ከተሰንዮ ስለ ዝደለየት እያ ናብኡ ንኽትከይድ መሪጻ። ሊዛ እናዘወረት እታ ዘወላዓታ ሬድዮ ብዛዕባ ኤሪየል ሉዊስ ዜና ክትዛረብ ጸንሐታ። ኣይጸንሐትን፣ ነቲ ዜና ጸሊኣቶ ናብ ካልእ መስመር ናይ ሬድዮ እናቐየረት ተዛረበት። ኣማ፣ ነዛ ቆልዓ ስቕ ኢልና ክንሪኣ ኢና ማለት ድዩ? ንሚና ኣማ ትብል ሳጓ ብንዓኺ ዘይውክል ኣገባብን ኣካይዳን እያ ትጥቀመላ ዘላ። ሊዛ እዚ ተግባር ፍትሓዊ ኮይኑ ኣይተሰምዓን። ሚና ኣማ ማለት ኣማ ማለት ኣይኮነን። ቅድሚ ኣማ ትብል ሳጓ ተወሳኺት ቃል ተጠቂማ ኣላ። ወላ እውን ነታ ተወሳኺት ቃል እንተተልግሳ ኣነ ክትከውን ኣይትኽእልን እያ። ኣማ ብተግባር ኣርየል ዝተጎድአት ኣይትመስልን። ግን እኮ ሊዛ ርእይቶኣ ምኽንያታዊ ንኽትገብሮ ምስ ተበገሰት ኣማ ጣልቃ ኣተወታ። ሊዛ ካብ ሚኒ ኣማ ዝብል ሳጓ ሓሊፋ ብግሊ ኣብ ልዕለይ ዘውረደቶ መጥቃዕቲ የለን። ብሰንኪ ሳጓ ምስሕሓብ ቅኑዕ ኮይኑ ድዩ ዝስምዓኪ? ንዓይ ርትዓዊ ኮይኑ ኣይስምዓንን። ኣማ ተዛረበትን ቀጸለትን። ከምቲ ኩሉ ግዜ ዝብለኪ ሕነ ኣይፈድን ማለት ኣይኮነን። ግን ከኣ ብስምዒት ዘይኮነ ኣብ ዝጥዕመኒ ህሞትን መዓልትን እየ ዝፈድዮ። ሊዛ መልሓሳ ኣውፂኣትላ ዘረባ ኣቋረጸት። ወላ ደኣ ዝመስላ ምዝራብ ድሕር ዘይትብል ሰብ ትኹን ማዕረ ማዕሪኡ ጥንቅቕቲ እያ። ብዘይ ብኡ ኣማ ሓደ ስጉምቲ ኣቐዲማ ንነገራት ከም ትዳለወሎም ትፈልጥ እያ። ጸላእታ ክንዲ ዝተዋስኡ ይዋስኡ ሓደ መዓልቲ ጽልኦም ጸሓይ ቀትሪ ከም ዝኸውን ትፈልጥ እያ። ኣማ ነቲ ዘይተርፍ መጥቃዕቲ ኤሪየል ሉዊስ ድልውቲ እያ። ግብረ መልሳ ተስፋ ዘየቆርጽ መዕነዊ ክኸውን ካብታ ምልሶታ ዝኣወጀትላ ሰዓት ኣካይድኣ ከምዚ እዩ ጸኒሑ። ኣብ እግሪ ህንጻ ኮላይዶስኮፕ ምስ በጽሓ ኣማ ሞባይላ ኣልዒላ ደወለት። ሚስተር ሮበርት ንሰብኣየይ ባ ስደደለይ። ኤሪክ ሰዓት እናረኣየ ክምስ በለ። ገና ቀትሪ ሰዓት 3 ዶ ኣይኮነን እዩ ዘሎ? ስራሕ ዝዕጸወሉ ሰዓታት ገና እዩ። እንታይ ደኣ ኸ ድሕሪ ምርኢት ዶ ኣይኮናን ኢና ክንራኸብ ተረዳዲእና? ጽቡቕ ኣለኻ። ቅድሚ ምርኢት ግን ብሓደ ክንድረር ደስ ኢሉኒ። ኣብ ገዛ ዲኺ ዘለኺ? ኤሪክ ሓተታ። ኣብ እግሪ ኮላይዶስኮፕ ኮይነ ይጽበየካ ኣለኹ እምበር። ኣማ ከም ኣብ እዝኑ ትዛረብ ዘላ ብትሑት ድምጺ ሕሹኽ በለቶ። ኦው፣ ጽቡቕ እምበር፣ ኣብ ውሽጢ 5 ደቓይቕ መጻኹኺ። ኤሪክ ተዛረበ። ኣማ ክምስ እናበለት ነታ ቴሌፎን ዓጸወታ። ንተግባርን ስምዒትን ኣማ ዝረኣየት ሊዛ ናብኣ እናጠመተት ተዛረበት። ሎም ቅነ ትም ኢልኪ ክምስ ክምስ ተብዝሒ ከም ዘለኺ ይርዳእኪ ኣሎ ዶ? ቅድሚ ገለ መዓልታት ድዩ ዋላ ኣዋርሕ ብሰንኪ ተግባራት ናታን ክሳብ ዝተረፈ ዕድመይ ጸዋግ ገጽኪ እናረኣኹ ዘሕልፎ እዩ ዝመስለኒ ነይሩ። ስም ናታን ዝሰምዐት ኣማ ከምዚ ሃንደበት ገለ ዝረኣየት ሰገጥ በለት። ሊዛ ቀልጢፋ ንኣፋ ብኣጻብዕታ ዓበሰቶ። ይቕሬታ ግበርለይ ኣማ፣ ዝበልዖን ዝዛረቦን ብዘይምፍላጠይ። ኣማ ዝኾነ ከም ዘይሰምዐት ብዘይ ቃል ስምዒታ ናብ ንቡር መለሰቶ። ኣይጸንሐን ኤሪክ መጺኡ ማዕጾ መኪና ከፊቱ ተሓወሰን። ንምንታይ ደኣ ብቐትሩ መጺኺ? እንተዘይመጽእ ርዱእ እዩ። ንጥዕናኻ ዘይሕግዝ ዕሹግ ምግቢ ኣብ መንጎ ስራሕኻ ኣሞንጊኻ ምበላዕኻ። ክምስ ተሓዊሱ ሓቖፋ። መዓስ እሞ መጀመርያይ ኮይኑ? ማዕረ ክንድኡ ዝሃስየኒ ኸኣ ኣይበልዕን እየ። ሓቂ ይሓይሽ፣ እዚ ምኽንያት ሕጂ ዝመጸለይ እምበር ካብ መጀመሪኡ ከምኡ ሓሲበ ኣይኮንኩን መጽየ። ተናሰሐት። ኤሪክ ጠመተቶ። እቶም ሓደ ሓደ ግዜ ብሸለልትነት ብዘይ መደብ ዝገብሮም ፍጻሜታት ንመደባትካ ይዘርጉልካ እዮም፣ ሓቀይ? ኣብ ፍቕሮም ዝኾነ ፈቓቕ ንኸይክፈት ትጥንቀቕ ከም ዘላ ተረድኣላ። ኣማ ቀጸለት። ኣጆኻ፣ ኣረጋገጸትሉ። ካብ ድሕሪ ሕጂ ዕትብቲ ክኸውን እየ። ኤሪክ ከም ልማዱ ብዘይ ቃል ንርእሳ ደረዞም። ዘየድልዩ ብድሆታት ንኸይትፈጥረሉ ጥንቅቕቲ ምዃና ይፈልጥ እዩ። ወላ እውን ንዕኡ ቀለልቲ ኮይኖም ንዓኣ ይበድህዋ፣ ብቐሊሉ ክሕግዛ ከም ዝኽእል እናፈለጠት እያ ክሳብቲ ትኽእሎ ትቃለስ። ከምኡ ክትገብር ከላ ሓደ ሓደ ግዜ ከምዚ ዘየገድሳ ኮይኑ እዩ ዝስምዖ። እንተኾነ በቶም ብተደጋጋሚ ተቕርቦም ምኽንያታት ስለምንታይ ተረዲኡላ እዩ። ተወሳኺ ስራሕ ንኸይትኾኖ እያ። ኤሪክ ገጹ ካብ ኣማ ከዊሉ ክምስ በለ። ሊዛ በቲ ናይ ኣውቲስታ ቀዳማይ መስትያት ንተግባሩ ረኣየቶ። ክምስትኡ ንግርምኡ መሊሱ ግርማ ምስ ወሰኸሉ ብመልክዑ ርእሳ ዝሰሓተት ኮይኑ ተሰምዓ። ሮያሊቲ ሾው ዝጅምረሉ ሰዓት ሰዓት 8 ናይ ምሸት እዩ። ኣማ 5 ደቂቕ ደንጉያ በጽሐት። ወላ ደኣ ሮያሊቲ ሾው ኣህጉራዊ ተፈላጥነት ኣይሃልዎ፣ ኣብ ኣሜሪካ ከም ሓደ ካብ ዓበይቲ ምርኢታት እዩ ዝሕሰብ። ኣማ ኣብ ዝሓጸረ ግዜ ካብ ቻርሎት እዚ ዓይነት ዓቢ ዕድል ክቐርበላ ትጽቢት ኣይነበራን። ደሓር ግን ወላ ደኣ ቻርሎት ንረብሓኣ ኣብ ግምት ኣእትያ ትግበሮ፣ ሞያዊ ብቕዓታ ኣብ ግምት ኣእቲኻ ካብኣ ትጽበዮ እዩ። 15 ሞዴላት እየን ኣብቲ ምርኢት ንኽሳተፋ ተዳልየን ዘለዋ። ኣማ እታ ካብ ኩሎም ብዕድመ ዝዓበየት እያ። ግምገማዊ ዕድመ ኣማ ከም ሓፈሻዊ ደረጃ ዕድመ ወዲ ሰብ ክትሪኦ ከለኻ ከም ፋልማይ ዕድመታት ናይ መንእሰይ እዩ። ኣብ ሞዴል ኢንዳስትሪ ግን ፍልይ ዝበለ ደረጃ እዩ ዘለዎ። ድሕሪ ብኣጻብዕ ዝቑጸር ዓመታት ከም ሞዴል ኮይና ኣብ ከምዚ ዓይነት ምርኢት ንኽትሳተፍ ዘይሕሰብ እዩ። ኣካየድቱ ካብ ምርኢት ሮያሊቲ ሾው ዓቢ ረብሓን ትጽቢትን እዮም ዝገብሩ። ስለዚ እተን ኣብዚ ዝዕደማ ሞዴላት ብሳላ ጽልወአን ኣብ ንግዶም ዓቢ መኽሰብ ዘበርክታ ክኾና እዮም ቀዳምነታቶም ዝሰርዕዎ። ወላ ደኣ ደረጃ ኣማ ምስ ታሕተዎት ሞዴላት ኣይተሓሰብ፣ ካብተን 15 ተዳልየን ዘለዋ እታ ዝተሓተት ጽልዋ ዘለዋ ሞዴል እያ። እቲ ናይቲ ምርኢት ዳይሬክተር ነዚ ኣብ ግምት ኣእትዩ ብኣማ ክተኣማመን ኣይከኣለን። ሕልፍ ኢላ ምስ ሰብ ከተዕልል ከላ ርእሰ ተኣማንነት ዘይብላ ኮይና ተሰማዓቶ። ብዝያዳ ምስተን ብዙሕ ወይ ዓበይቲ ሽልማት ናይ ሞዴል ዝተሸለማ ሞዴላት ከተዕልል ከላ። ኣማ፣ ቅድሚ ናብቲ መድረኽ ምኻድኪ ዝኾነ ፍርሒ ድዩ ዋላ ዘይምችውነት እንተተሰሚዑኪ ንገርኒ ኢኺ። መተካእታ ኣዳልየ ክጸንሕ እየ። ኣማ ሜክኣባ እናመዓራረየት እቲ ዳይሬክተር ተዛረባ። ብቐደሙ እውን ንስለቲ ምስ ቻርሎት ዘለዎ ጽቡቕ ዝምድና ክብል እዩ ንኽትሳተፍ ኣፍቂድላ። እንተዘይኮይኑ ወላ ደኣ ኣብዚ ግዜ ሓንቲ ካብ ብተደጋጋሚ ስመን ዝለዓላ ሞዴላት ትኹን ብጽልዋ ይኹን ብብቕዓት ብዙሓት ልዕሊኣ ከም ዘለዋ እዩ ዝኣምን። ኣማ ኣብዚ ኢንዳስትሪ ናይ ልዕሊ 8 ዓመት ተመክሮ ዘለዋ ሰብ እያ። ስለዚ ናብ መድረኽ ክትድይብ ከላ ዝኾነ ፍርሒ ከም ዘይስምዓ ርግጸኛ እየ። ሊዛ ክምስ እናበለት ኣማ መን ምዃና ነቲ ሰብኣይ ኣዘኻኸረቶ። ኣነ ግን ከማኻ ኣብ ልዕሊ ኣማ ርእሰ ተኣማንነት የብለይን። ስምዒቱ ከይሓብአ ተዛረበ። ንቓላቱ ዝሰምዐት ኣማ ብርእሰ ተኣማንነት ርእሳ ኣቕኒዓ ጠመተቶ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።